ኣብዛ ዓለም እቲ ዝጨከነን ብድፍረቱን ትብዓቱን መወዳድርቲ ዘይብሉ እንስሳን መን ይመስለኩም? ዝበዝሕ እዋን እቶም ጨካናት ኢልና ንገልጾም እንስሳታት ከም ኣንበሳ፣ ነብሪ፣ ሓርገጽ ይኹን ሻርክ ዓሳ ብዝተዓደልዎ ሓይልን ጉልበትን ንኻብኦም ንእስ ዝበሉ ዘይናኸሱን በላዕቲ ሳዕርን ዝኾኑ ፍጡራት እዮም ሃዲኖም ዝመዓትዎምን ዝበልዕዎምን። ማለት ዝበዝሕ እዋን ንኻብኦም ዝሕይልን ዝዓብን ፍጡር ኣይደፍርዎን እዮም። ንኣብነት ኣንበሳ ንሓርማዝ ወይ ዝራፍ ብዕስለ ኮይኖምን ጠቕላላ መግቢ እንተስኢኖምን ጥራይ እዮም ዝደፍርዎም። ነብሪ ጎልጎል እውን ንኣንበሳ ፈጺሙ ኣይደፍሮን እዩ። ሻርክ እውን ንኸም በዓል ኦርካ ዝኣመሰሉ ዓበይቲ ዓሳታት ፈጺሞም ኣይቀርብዎምን እዮም። ስለዚ እዞም ፍጡራት ዝበዝሕ ግዜ ዘጥቅዕዎም እንስሳታት ካብኦም ደቂቕ ዝበሉን ከም ናቶም በሊሕ ኣስናን ዘይብሎምን ብተፈጥሮ ጸብለል ዝብልዎም ጥራይ ስለ ዝኾኑ ብሓቂ ጨካናት ወይ ተባዓት ዘብሎም ኣይኮነን። ስለዚ ካብ ኩሎም ኣብዛ ምድሪ ዘለዉ ፍጡራት ብትብዓቱን ጭካንኡን መወዳድርቲ ዘይብሉን ምስ ግዝፊ ኣካላቱ ብምንጽጻር እውን ካብ ንቡር ንላዕሊ ድፍረትን ሓይልን ዝውንን እንስሳ እቲ ኣብ ኣፍሪቃን ገለ ክፋል ኤስያን ዝነብር ምስ ዓሌታት ንሓኽሊ ድሙ ዝመሳሰሉ ዊዝል ዝበሃሉ መጥበውቲ ዝምደብን ፍርሕን ምድሃልን ዝበሃል ኣምር ፈጺሙ ዘይፈልጦን ሓየት ዝኾነ ፍጡር ሃኒ ባጀር ይበሃል። ሃኒ ባጀር ሽሕ እኳ ደቂቕ ዝመስል እንተኾነ ኣናብስ፣ ኣናብር፣ ኣዛብእ፣ ገበልን ኣትማንን፣ ወኻርያ፣ ጠለቤዱ ይኹን ዓጋዜን ኮታስ ኣብ ቅድሚኡ ዘጋነፎ ፍጡር ጠኒኑ ብምእታው እንተኽኢሉ ክበልዖም እንተዘይክኢሉ ከኣ ካብ መገዱ ከሳጉጎም ዝፍትን ኣዝዩ ጉዳመኛ ደፋር ፍጡር እዩ። ካብ ፍርቂ ኣካላቶም ንላዕሊ ጻዕዳ ንታሕቲ ድማ ጸሊም ሕብሪ ዝውንኑ ቀሪቡ ንዝጠመቶም ዘርዕድ ምስሊ ዘለዎም ሃኒ ባጀር ከም ተወሳኺ እውን ራተል ተባሂሎም ዝጽውዑ ኮይኖም ምስ በላዕቲ ስጋ ዝኾኑ ኣራዊት እዮም ዝምደቡ። ሳላቲ በሊሕ ኣስናኖምን ድፍረት ዝመልኦ ናይ ነብሰ ምክልኻል ባህርያቶምን ኣብ ውሑድ ኣጋጣሚታት ተዘይኮይኑ ዝበዝሕ ግዜ ነብሶም ከውጽኡ ስለ ዝኽእሉ ውሑዳት ሃደንቲ ጥራይ እዮም ዘጓንፍዎምን ዝዕወትሎምን። ካብ ትብዓቶም ወጻኢ እቲ ቀንድን ዝዓበየን ውሕስነት ድሕነቶም ግን እቲ ኣዝዩ ረጒድን ብዝኾነ መንከስቲ ናይ ከም ኣናብስ፣ ኣናብር ይኹኑ ኣትማን ብቐሊሉ ዘይብሳዕን ተሪርን ተመጣጥን ቆርበቶም እዩ። ሃኒ ባጀር ነፍሲ ወከፎም ሓሙሽተ ጸፋር ኣጻብዕቲ ዘለዎም ኣርባዕተ ሓጸርትን ድሉላትን መሓውር ዝውንኑ ኮይኖም ናይ ቅድሚት መሓውሮም ካብ ዳሕረዋይ መሓውሮም ብተዛማዲ ንውሕ ዝበለ እዩ። እቲ ሕጽር ዝበለ ጭርኦም ድማ ብጨጉሪ ዝተሸፈነ ኮይኑ ኣዝዩ ጎፍጋፍ እዩ። እቲ ዝበዝሕ ግዜ ዘይንቡር ኣሰራርዓ ዘለዎ ደቂቕን በሊሕን ኣስናኖም ምስቲ ጸፋር ኣጻብዕቶም ምስ ዘይዓቕሞም ኣራዊት ከም ኣናብስን ኣናብርን ኣብ ዝጎራፈጡሉ እዋን ከም ቀንዲ መሳርያ መጥቃዕቲ እዮም ዝጥቀሙሉ። ሃኒ ባጀር ኣዝዮም ትጉሃት ኳዓቲ ጉድጓድ ኮይኖም እቲ ኣዝዩ ጸፋር ኣጻብዕቶም ደረቕ ሓመድ ኣብ ምፍሓርን ኣብ ምኹዓትን ዓቢ ተራ እዩ ዝጻወት። ዝበዝሕ ግዜ ብንጽል ዝሃድኑ እዞም ሓኾተ ዝኾኑ ፍጡራት ኣብ ጎዳጉዲ ዝነብሩ ኮይኖም ናይ ጥንሲ ግዜ ናይታ ኣንስተይቲ ክሳብ 6 ወርሒ እዩ ዝበጽሕ። ኣብ ሓደ እዋን ድማ ክልተ ዓይኖም ቀልጢፉ ዘይክፈት ኮራኩር እያ ትወልድ። ተባዕትዮ ሃኒ ባጀርስ ምስ ኣንስትዮ ኣብ ዝዋሰብሉ ግዜ ናይ ምግዓር ዝጥዕም ድምጺ ዘስምዑ ኮይኖም ምስ ካልኦት ኣራዊት ኣብ ዝጎራፈጥሉ ግዜ ግን ንኮራኩር ናይ ልቢ ዝጥዕም ሓውሲ ምውጫጭ ዘስምዕ ድምጺ እዮም ዘውጽኡ። ሓደ እኹል ተባዕታይ ክብደት ኣካላቱ ክሳብ 16 ኪሎ ዝምዘን ኮይኑ ኣንስተይቲ ኸኣ ኣስታት 10 ኪሎ ትምዘን። ኣብ በረኻታት ክሳብ ክንደይ ዓመታት ብዕድመ ክጸንሑ ከም ዝኽእሉ ብርግጽ ዘይፍለጥ ኮይኑ ኣብ መካነ እንስሳታት ብኽንክን ምስ ዝተሓዙ ግን ክሳብ 24 ዓመታት ብህይወት ክነብሩ ከም ዝኽእሉ ተሰኒዶም ኣለዉ። እዞም ዘይከም ግዝፊ ኣካላቶም ፍሉይ ሸውሃትን ንዕኡ ዝበቅዕ ትብዓትን ዝተዓደሉ ፍርሒ ዘይንታዮም ጨካናት ፍጡራት። ዝበዝሕ እዋን ኣብ ትሕቲ ሰሃራ ኣፍሪቃ ዝረኣዩ ሃኒ ባጀርስ ስሕት ኢሎም እውን ኣብ ደቡባዊ ሞሮኮን ኣልጀርያን ንኣፍሪቃ ሓሊፎም እውን ኣብ ዝበዝሓ ሃገራት ኣዕራብ፣ ኢራን፣ ቱርክመኒስታን፣ ካልእ ምዕራባዊ ክፋል ኤስያን መጻብቦ ህንድን ይረኣዩ እዮም። እዚ ማለት ኣብ መታሕት ይኹን ኣብቲ ክሳብ 2600 ሜትሮ ካብ ጽፍሒ ባሕሪ ብራኸ ዘለዎ ከበሳታት ኣትላስ ናይ ሞሮኮን ኣብቲ ልዕሊ 4000 ሜትሮ ካብ ጽፍሒ ባሕሪ ብራኸ ዘለዎ ኣኽራናት ባሌ ናይ ኢትዮጵያን እውን ክነብሩ ተራእዮም ኣለዉ። ሃኒ ባጀርስ ዋላ እኳ ኣስማቶም ምስ መዓር ዝተኣሳሰር እንተኾነ፣ ብድምጺ ኣዕዋፍ ተመሪሖም እዮም ሰፈር ንህቢ ክረኽቡ ዝፍትኑን መዓር ከልምጹ ዝረኣዩን። ብመንጽሩ ግን ናይ ንህቢ ሰፈር እንተረኺቦም፣ ካብ መዓር ንላዕሊ እንቋቑሖን ላርቬ ዝበሃል ዘርኢ ናይ ንህብን ከልምጹ እዮም ዝመርጹ። እዞም ደቀቕትን ጨካናትን እንስሳታት ከም ምንጪ መግቢ ዝጥቀሙሎምን ዝሃድንዎምን እንስሳታት ነዞም ዝስዕቡ የጠቓልሉ። እንቁርዖብ፣ ጎብየ፣ ጠባብቕ፣ ኣናጹ፣ ተመንን ኣዕዋፍን፣ ከምኡውን እንቋቑሖ ናይ ዝተፈላለዩ እንስሳታትን እዮም። ዕድል ኣብ ዝረኽብሉ ግዜ እውን ዓበይቲ እንስሳታት ሃዲኖም ክበልዑ ድሕር ዘይብሉ ሃኒ ባጀርስ፣ ሳሕቲ እውን እንስሳታት ዘቤት ከም በጊዕ፣ ኣጣልን ደርሁን ከጥቅዑ ይረኣዩ እዮም። ሳላቲ ተሪርን ተመጣጥን ቆርበቶም፣ ኣስናንን መርዝን ናይ ሓደገኛታት ኣትማን ክበስዖምን ኣብ ኣካላቶም ክኣቱን ስለ ዘይክእል፣ ዋላ እውን ነቲ ኣብ ኣፍሪቃ ብመርዙ ኣብ ቀዳማይ ደረጃ ዝስራዕን ዝበዝሑ ፍጡራት ዝቐትልን ብላክ ማምባ ዝበሃል ተመን ሓዊስካ፣ ንኮብራን ካልኦት ኣትማንን ሃዲኖም ክበልዕዎም ኣይጽገሙን እዮም። እዞም ዘይንቡር ሓይልን ትብዓትን ዝተዓደሉ ፍጡራት ኣብ ውሑድ ኣጋጣሚታት ነቲ ድልዱል ሕቖ ናይ ጎብየ ሰይሮም ከም ዝበልዕዎም ዝንገረሎም ኮይኑ፣ ኣብ ህንዲ እውን መቓብር ናይ ሰባት እንዳፈሓሩ ሬሳታት ከም ዝበልዑ ይውረየሎም እዩ። መግቢ ኣብ ዝስእንሉ ግዜ ደቀቕቲ ፍረታት በረኻ፣ ሰራውር ናይ ኣግራብን ጎንዲ ናይ ገለ ኣትክልትን ክበልዑ ዝኽእሉ ኮይኖም፣ ዳርጋ ዝረኸብዎ ዝበልዑ ፍጡራት እንተበልናዮም ምግናን ኣይኮነን። በዚ ምኽንያት ኣብ ዝተፈላለዩ ከባቢታት ዝነብሩ ሓረስቶት እንስሳታቶምን ዘራእቶምን ንምክልኻል መጻወድያታት ሸናኺሮም ከም ዝቐትልዎም ይግለጽ እዩ። እዚ ሃኒ ባጀርስ ዝብል ኣስማት ናይዞም ደፋራት ፍጡራት ኣብ 18ን 19ን ክፍለ ዘመን ኤውሮጳውያን ንኻልእ ባጀር ዝበሃል እንስሳ ዝመሳሰሉ ኮይኖም ስለ ዝረኸብዎም እዮም ምስቲ መዓር ናይ ምልማጽ ጠባዮም ኣዛሚዶም ሃኒ ባጀርስ ዝብል ስም ኣጠሚቖሞም። ዋላ እኳ ምስቶም ብሓረስቶት ብዙሕ ዘይፍተዉ ኣራዊት በረኻ ይኹኑ፣ ሃኒ ባጀርስ ግን ምስቶም ኣዝዮም በላሕቲ እንስሳታት ዘገዳም ዘስርዖም ንቕሓትን መጻወድያታት ናይ ምብዳህን ናይ ምፍታሕን ክእለት ዘለዎ ብሱል ሓንጎልን እዮም ዝውንኑ። ሃኒ ባጀርስ ብናይ ባእሲ ሸውሃቶምን ድሕር ዘይብል ትብዓቶምን ዝፍለጡ ጨካናት ፍጡራት ኮይኖም፣ ብሓይሊ ንኣናብስ፣ ኣናብር፣ ኣዛብእ ይኹኑ ካልኦት እንስሳታት ክዳረግዎም ስለ ዘይክእሉ፣ ብፍሉይ ጥበብ ብትሕቲኦም ኣትዮም ፍረ ነብሶም ወይ ከብዶም ብምጥቃዕ፣ እቶም ኣራዊት ዘይምቹእነት ተሰሚዕዎም ገዲፎሞም ከም ዝኸዱ እዮም ዝገብርዎም። ካልእ ካብ ዘገርም ባህርያት ናይ ሃኒ ባጀርስ፣ ከዕርፉ ኣብ ዝደልዩሉ እዋን፣ ቀትሪ ይኹን ምሸት፣ ግድን ኣብ ናቶም ጎዳጉዲ ጥራይ ኣይኮኑን ዝድቅሱ። ዋላ እውን ናይ ወኻርያ፣ ሓኽሊ ድሙ ይኹኑ ካልኦት ኣራዊት ጎዳጉዲ እንተረኺቦም፣ እልይ ኢሎም በጥ ኢሎም ክድቅሱ ዝኽእሉ ዕጥጥ ዘይብሎም ፍጡራት እዮም። እዞም መዓር ዝፈትዉ ፍጡራት፣ ሳላቲ ረጒድ ቆርበቶም መንከስትን ሕንዝን ናይ ንህቢ ጠላሕ ዘይብሎም ኮይኑ፣ መግቢ ኣብ ዝስእንሉ ግዜ እውን ነቲ በሊሕን ኣቐንዛውን ቅንፍዝ ነብሳ ንምክልኻል እትሰደሎም ኣእሻኹ ተጻዊሮም፣ ነታ ቅንፍዝ ቀቲሎም መግቦም ዘኮማስዑ ጉዳመኛታት እዮም። ቅድሚ ገለ ዓመታት ስቶቨል ዝተሰምየ ብሰራሕተኛታት ዕቃበ እንስሳታት ካብ መጻወድያ ናይ ሓረስቶት ድሒኑ ናብ መዕቆቢ ዝተወስደ ተባዕታይ ሃኒ ባጀር፣ ብልሕን ሓይልን ተጠቒሙ ነቲ ተዓጺሉ ዝነበረ ናይ ሓጺን ማዕጾታት ከፊቱ ብምውጻእ ምስ ኣናብስ እናተባእሰ፣ ድሒሩ እውን ነታ ከተረጋግኦ ተባሂላ ምስኡ ከም ትቕመጥ ዝተገብረት ኣንስተይቲ ከም ናቱ ባህርያት ከም ተማዕብል ገይርዋ ጥራይ ዘይኮነ፣ ተተሓሒዞም ካብቲ ቦታ እናመለቑ ምስ ካልኦት እንስሳታትን ኣራዊትን እናተባእሱ ከም ዘሸገርዎም ብስእሊ ዝተሰነደ ዛንታ ተወሲዱ ነይሩ። ሃኒ ባጀርስ ብጥሜት እንተዘይተሓሚሶም፣ ባእስን ነገርን ዘይብህጉ ኮይኖም፣ ዝኾነ ዝላኸፎም ፍጡር ዓቢ ይኹን ንእሽቶ ኣብ መገዶም ምስ ዝጓንፎም ግን ምፍጣሩ ክሳብ ዝጸልኦም ዝከራኸርዎን ዝጎራፈጡን። እዝኒ ናይ ሃኒ ባጀርስ ዳርጋ ዘይረአን ናብ ቆርበቶም ጥብቕ ዝበለን ኮይኑ፣ ኣብ እዋን ክርፍስ ብፍላይ ከም በዓል ኣናብስን ኣናብርን ብእዝኖም ዓትዒቶም ንኸይሳሃልዎም ይሕግዞም እዩ። ብጽምዲ ኣብ ዝጓዓዝሉ ግዜ ግን እናተዘራረዩ ህይወቶም ከድሕኑ ይረኣዩ እዮም። ኣብ መወዳእታ ሃኒ ባጀርስ ኣብ ኣዛብእን መንጎስ ዝበሃሉ ካልኦት እንስሳታትን ጥራይ ዝረአ ፍሉይን ኣገራምን ባህርያት ኣሎ። እዚ ማለት ሃኒ ባጀርስ ነቲ ባጡቕ ዝበሃል ክፍሊ ኣካላቶም ልክዕ ቀልቀል ክወጹ ከም ዝደለዩ ንደገ ዘርጊሖም ብብርቱዕ ጨና ንኸባቢኦም ዝብክሉ ኮይኖም፣ እዚ ብርቱዕ ጨና ኣናህብ ሰፈሮም ገዲፎም ንኽጠፍኡሎም ከም ዝሕግዞም እውን ይጽወ እዩ። ሳብስክራይብ፣ ላይክ ኤንድ ሼር ምግባር ኣይትሕመቑ። ኣብ ካልእ ትሕዝቶ ክሳብ ንራኸብ ሰላም ንኹልኹም።